ሰላም ሰላም፣ ኣምላኽ ምሳኹም ይኹን። ክቡራት ተኸታተልተይ፣ ኣነ ኣምላኽ መስገን ሰላም ኣለኹ። ንስኹም እውን ሰላም ክትህልዉ በዓልቲ ምልእቲ ተስፋ እየ። ምሳኹም ዘለኹ ሓፍትኹም ዓይኖም እየ። ሎማዓንቲ ከዓኒ ከመይ ጌርና ኣዝዩ ጥዑም ዝኾነ ብሽኮቲ ንሰርሕ ሒዘልኩም መፅየ። ብሓደ ሓቢርና ንስራሕ ማለት እዩ። ቅድሚ ምጅማርና ግን እትዮም ሓደሽቲ ዝኾንኩም ናብዛ ቻነለይ ሳብስክራይብ ብምግባር ቤተሰብ ናይዛ ቻነል ኩኑ። እትዮም ዝነበርኩም ከዓኒ ሸር፣ ላይክ፣ ሳብስክራይብ፣ ኮመንት ብምፅሓፍ ምትብባዕኹም ኣይፈለየኒ እንዳበልኩ ሕጂ ሓቢርና ንጀምር። ሕጂ ኣብዚ ከምቲ ኩሉ ግዜ ነዳልዎ ማለት እዩ፣ ዕሙቕ ድበለ ኣዳልየ ኣለኹ። ኣብዚኣ ከዓ ባተር ማለት እዩ፣ ጠስሚ፣ ከምኡውን ሽኮር፣ ቫኒላ፣ ኣንዳን ጨው ተጠቒመ ኣለኹ ማለት እዩ፣ ቁሩብ ጨው። ሕጂ ንዕኡ ጽቡቕ ጌርና ህረም ክነብሎ ኢና። እንተደሊና ማሽን ጌርና ክንሃርሞ ንኽእል ኢና፣ ግን ብዙሕ ማሽን ዘድልየና ኣይኮነን። ከምዚ ይኣኽለና እዩ፣ ናይ እንቋቑሖ ምህረም ጌርና ማለት እዩ። ጽቡቕ ጌርና ተሃሪምናዮ ይኣኽሎ እዩ፣ ኖርማል እዩ። ግን እቲ ባተርና ማለት እቲ ጠስሚ ንሓደ መዓልቲ ዝኣክል ካብ ፍሪጅ ከነውፅኦ ኣለና። ኣዝዩ ልስሉስ ክኸውን ኣለዎ። ካብ ፍሪጅ ኣውፂና ክንጥቀም ኣይንኽእልን ኢና። ስለዚ ቀዲምና ክነውፅኦ ኣለና ማለት እዩ። ሕጂ እዚኣ ከዓ ሓንቲ እንቋቑሖ ተጠቒመ ኣለኹ። እቲኣ እንቋቑሖ ከዓ ጽቡቕ ጌርና ምስቲ ባተር ክንሃርሞ ኢና ማለት እዩ። ዝኾነ ከምዚ ኣምኪኽና እውን ክንጥቀሞ የብልናን። እቲ ባተር ኣውፂናዮ ጥራይ ክንፀንሕ ኣለና ካብ ፍሪጅ ክሳብ ፅቡቅ ገይሩ ዝመከልና ማለት እዩ። ሕጂ ንዕኡ ፅቡቅ ጌርና ክንሃርሞ ኣለና። ከምዚ ክሬም ክሳብ ዝመስል ትርእይዎ ኣለኹም ሃሪመዮ። ብድሕሪኡ ከዓኒ ቁሩብ ናይ ኣራንሺ ፋሕፊሐ ተጠቒመ ማለት እዩ። ክሬም ክሳብ ዝመስለና ከምዚ ጌርና ፅቡቅ ጌርና ክንሃርሞ ኣለና ክሳብ ዝፈኹሰልና ማለት እዩ። ሕጂ ነቲ ኣራንሺ ከምኡ ገይረ ፅቡቅ ገይረ ሕውስውስ ኣቢለዮ ኣለኹ። ኣራንሺ ተዘይብልና እውን ሎሚን ክንጥቀም ንኽእል ኢና። እንተዘየለ እውን ክንገድፎ ንኽእል ኢና ኩሉ ማለት እዩ። ሕጂ ብድሕሪኡ ሓሩጭ ናይ ዕፉን ክጥቀም እየ ኣነ። እዚ ዕፉነይ ከምዚ ቁሩብ ጥረኹን ዝበለ እዩ፣ ኣብ እንዳ ዓረብ እዩ ዝርከብ። ዋላ እቲ ድኹም ተገበርናዮ እውን ፀገም የብሉን፣ ጃስት ዕፉን ጥራይ ይኹን። ሕጂ ንዕኡ ከምዚ ትርእዩኒ ዘለኹም ፅቡቅ ገይረ ምስ ሓወስክዎ፣ ከምኡ እውን ዝኾነ ፃዕዳ ሓሩጭ ማለት እዩ ፊኖ ተጠቒመ ኣለኹ። ሕጂ ንዕኡ ፅቡቅ ገይረ ክሓስዮ ማለት እዩ። ቁሩብ ከዓ ቤኪንግ ፓውደር ማለት እዩ። ከነብዝሓሉ የብልናን፣ እንድሕር ተበዚሕዎ ፈርከሽ ፈርከሽ ድብል ቁሩብ ማለት እዩ። ዓቐኑ ክፅሕፈልኩም እየ፣ ደሓን ኣብኡ ብፅሕፈት ክገድፈልኩም እየ። ቀስ ጌርና ከምዚ በዚ ፅፍሪ ኢድና ድዩ ዝበሃል፣ በዚ ፃብዕትና ቀስ ጌርና ኢና ትንክፍ ትንክፍ ነብሎ። ከምዚ ብዙሕ ምሕሳይ እውን ኣይደልን እዩ ማለት እዩ። እስከ ዘን ኣሕዋተይሲ፣ ማለት ኩላህና ንኽእሎ ኢና፣ ግን ኩላህና ከዓ ንኽእል ኣይኮናን። ሶ ብኸምዚ ተተሓጋጊዝና ፀገም የብሉን ኢለ እዚኣ ኣምፅአያ። ዝኾነ ከምዚ ዓመት ቆልዓ ድዩ ወይ ዝኾነ ኣጋይሽ ክመፁና ከለዉ ድዮም፣ ዋላ ንዓና ኣብ ዝኾነ መዓልቲ ማለት እዩ፣ ብኩሉ ዓቐኑ ክንጥቀም ንኽእል ኢና ባዕልና ዓቂንና ማለት እዩ። ዋላ እቲ ሽኮር ከይበዝሓና፣ ዝኾነ ምሻሎ ሽኮር በዚሕዎ ናይ ዕዳጋ ገለ ንብልና። ሶ ካብ ከምኡ ኣብ ገዛና ከምታ ትጥዕመና ጌርና ሰሪሕና፣ ከምቲ ንደልዮ ጌርና ሰሪሕና ክንጥቀም ንኽእል ኢና ማለት እዩ። ብፍላይ ንኣሽቱ ውራይ ክህልወና ከሎ ከዓኒ ንዓና ናይ ገዛና ማለት እዩ፣ ከም ቁርሲ እውን ንቕርቦ ድዩ ወይ ምስ ሻሂ ንሰትዮ ድዩ ዝኾነና ማለት እዩ። ኣዝዩ ጥዑም እዩ፣ ፈትንኦ። ሕጂ ርኢኹንኦ ምሕፋስ ከምዚ ኮይነለይ ኣሎ ማለት እዩ። ሕጂ ካብዚ ንላዕሊ ኣይሕፍሶን እየ ኣነ። በዚ ናይ ቶርታ መስርሒ እየ ክጥቀም። ከምኡ ስለ ዝኾነ ሓፊስ ኣይገብሮን እየ። እንድሕር ብዲዛይን መውፅኢ ጌርና ክነውፅኦ ተኮይንና ግን ካብዚ ክሓፍስ ኣለዎ፣ ኣዝዩ ሓፊስ ክኸውን ኣለዎ። ኣብ ዝሓለፈ ግዜ እውን ሰሪሐ ነይረ። ኣብ ናይ ዝሓለፈ ቪድዮይ ኣቲኽን ክትሪኦ በዚ ኣጋጣሚ ሕብረክን ማለት እዩ። ሕጂ ከምዚ ገይረ ንዕኡ ምስ መላእኽዎ፣ ነቲኣ ፌስታል ክቆርፃ እየ ማለት እዩ። ክሲ ኣብታ ናታ ዲዛይን ትሕዘለይ። ሕጂ ከምዚኣ ፅብቕቲ መፅያትለይ ኣላ። ምውፃእ ክጅምር እየ ዲዛይን ማለት እዩ። ሕጂ ከምዚ ገይረ ኣብቲ ናብ ኦቨን ዘእትወሉ ወረቐት ኣንፂፈ ማለት እዩ። ከምዚ እንዳገበርኩ እቲ ዲዛይን ከውፅኦ እየ። ከም ድሌትና ግድን ከምዚ ኣነ ዝገበርኩ ኣይኮነን። ንዓኽን ከም ትኽእሎ፣ ካባይ ከም ትኽእላ ፈልጥ እየ፣ ካባይ ንላዕሊ ማለት እዩ። ከምታ ንኽእላ ጌርና፣ ከምታ ደስ ትብለና ጌርና ንሰርሖ ማለት እዩ። እዚ ንዓይ ደስ ዝብለኒ እየ ዝገብሮ ዘለኹ። እንድሕር ደኣ ከምዚ ምቑራፅ ዝኣብየና ተኾይኑ፣ ምፍልላይ ዝኣብየና ተኾይኑ፣ መቐስ ጌርና፣ ናይ መግቢ መቐስ ተሊና፣ ክንቆርፆ ንኽእል ኢና ማለት እዩ። ዝኾነ ጌርና፣ ብዘለና ጌርና ቁርፅ ቁርፅ ነብሎ። ግን ከምዚ ናተይ ትሪኦ ኣለኽን፣ ከምዚ ተኾይኑልክን ግን ፀገም የብሉን ማለት እዩ። ሪኢኹን ኣብ በዛ ሓንቲ ናይ ቶርታ ገይረስ ክንደይ ዓይነት ዲዛይን ኣውፂኦ ኣለኹ ማለት እዩ። ብዙሕ ዓይነት ዲዛይን ከነውፅእ ክገብር ንኽእል ኢና በቲ ሓንቲ ጌርና። ሶ ከምኡ ጌርና ንሰርሕ ማለት እዩ። ሕጂ ከምዚ ገይሩ በሲልለይ ኣሎ ብ200 ዲግሪ፣ ግን ከም ናህና ኦቨን ማለት እዩ። እንድሕር ቅልጡፍ ተኾይኑ እቲ ኦቨንና ውሕድ ክንገብሮ ንኽእል። ቀንዲ ጣዕሙ ኣብቲ ሓዊ ናትና ዓቐን እዩ። ቀስ ጌርና ከነብስሎ ኣለና። ን12 ደቂቕ ወይ ን10 ደቂቕ ይኣኽሎ እዩ ማለት እዩ። ሕጂ ከምዚ ትርእዮ ዘለኽን ኣዝዩ ጽቡቅ ኮይኑ በሲልለይ ማለት እዩ። ዋላ ሕብሩ ዋላ ጣዕሙ ኣዝዩ ጽቡቅ ኮይኑለይ። ኣብ ቀጻሊ ብኻልእ ትሕዝቶ ክሳብ ዝምለሰክን ሰሰናዩ።